ኣብ ናይ ሎማዓንቲ ቪድዮ ንሪኦም ጉዳይ ማዕበል እያ። ዳህላካዊነት ዕንደራ ኢሎምዎ ኣለዉ ብዙሓት ሰባት። ፕሊዝ። ዋይ ኣነ። ኣንቱም ዓገብ በሉልና። ቀጺሉ ንሪኦ ቪድዮ ማለት እዩ፣ ብዙሓት ሰባት ቃል ብተግባር ኢሎም ዝገለጽዎ ናይ መምህር በየነ። ተዛሪብና ኢና ምስቶም ፖሊሲ ሜከርስ ዝበሃሉ። ኤርትራ ከመይ ጌርና ኢና ነሰጋግራ? ካሊድ ዓብዱ በብዝተፈላለየ ቦታ በብሸነኹ እንዳኸድና ኣይኮናን ነዞም ሎቢስትስ ይኹን ዲፕሎማት ገለገለ ዝኾኑ ክንረኽቦም ዘለና። ኩሉ ሸሻንጥኡ ሒዙ ክኸይድ እዩ። ኩሉ ለሎቢኡ ክቆጽር እዩ። ንሃይለ ደደቢት ብዙሓት ማለት እዩ፣ ተሓጺቡ ክጸሪ ኣይክእልን እዩ ዝብል ወግዒ ሒዞም መጺኦም ኣለዉ። ብኣሲድ ከማን ሰቢንካ ክጸሪ ዘይክእል ሰብ እንድሕር ደኣ ሃልዩ ኮይኑ ካብ ርትዓዊ ንግበሮ እያ እኮ። ከምዚ ሂድንጅር ምዃኑ ትፈልጥዎ በቃ። ፖለቲካዊ መርገጽ ናይ መንግስቲ ኤርትራ ክትስዕቦ ጥራሕ እዩ ዘለካ። ራይት ኦር ሮንግ ኢልካ እዩ ጀነራል ስብሓት ኤፍሬም። ጠቕላላ ህዝቢ ደቡብ ወይ ከዓ ህዝቢ ራያ ብጣዕሚ እዩ ተቖጢዑ ዘሎ። ዝተቖጥዓሉ ምኽንያት ከዓ ራያሲ ዓብዪ ብዕራይ ደኣ እምበር ዓብዪ ሰብ የለ ኢሎም ሚድያ ኣመሓላልፎሞ። ጓል ራያ ሓደ ፍሉይ ምስጢር ሒዛ መፂኣ ኣላ። ንሱ ከዓ እንታይ እዩ? መን ከም ዝነገራ እንታይ ከም ምዃኑ ኣይፍለጥን፣ ግን ንዓና እውን ክትስእኑና ኢኹም እያ ትብል ዘላ። ናጋ ጉሓፍ የለ ራያ ይመለስ ከይትብሉ ከይትበኽዩ። ጆ ባይደን የለ ወሪዱ እዩ። በቃ ንሕና ኲናት የድልየና ኢሉ ነቲ ህዝቢ ድምፁ ዘስምዐ እንታይ ይብሎ ኣሎ ስታሊን መፂኡ ማለት እዩ። በቃ ጦርነት በቃን የሚሉ ትግራይ ቲክቶክ ብቻ ቲክቶከሮች አሉ። ትግራይ ጀዝባ ጀዝባ ልጆች። ከዕልለኩም እንድየ መፅየ፣ ምኽንያቱ ስለ ዝናፈቕኩኹም። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? ደሓን ኢና መቸም፣ እስኻ ከመይ ኣለኻ? ኣነ ጽቡቕ ኣለኹ፣ እግዚኣብሔር ይመስገን። ንኹሉ ኩላምሉ ምሳይ ጸኒሕኩም ኣብ መወዳእታ ድማ ማለት እዩ ሳብስክራይብ ስለ ትገብሩ ኣዝየ ኣዝየ ብጣዕሚ ገይረ እየ ዘመስግን። ላይክ፣ ኮሜንት፣ ሼር እንዳገበርኩም ነዚ ቻናል ናብ ካልኦት ሰባት ኣባጽሕዎ፣ ብኣኻትኩም ይዓብዩ ማለት እዩ። ሓደሽቲ እንተኾይንኩም ከምቶም ኣሕዋትኩም የማስልኩም። ጁዲት ሃብቱ፣ ጁዲት ሃብቱ ማለት እዩ። ዓሻ መሲልካ ድራሮም ወድኣሎም ድዩ ዝበሃል? ለባም ለባም ኣይተጻወት። መንነት ስምዒት እዩ። ንገዛእ ርእስና ካብ ዓጋመ ዝበሃል ካብ ዘይንርእን ንሰምዕን ዓመታት ሓሊፉናስ ደቅና ኣብ ወጻኢ ወሊድናዮም። በዓላት ክኸውን ከሎ ምስ ትሽዓተ ብሄራቶም እንዳራኸብና መንነቶም ናይ ሓባር ምዃኑ የዕቢናዮም። ስድራና ከዕብዩና ከለዉ መንነትና ኤርትራውያን ምዃንና የዕብዮምና። ሕጂ ዓጋመ ግድን ካብ ሓንቲ ኣብ ዓድዋ ትርከብ ሃገረሰብ ትግራይ ዝፈልፈለ ተጋሩ በሉ ኢልኩም ሰብ ክትርብሹ ዘይትሓፍሩ ደፋራት ፍጥረት ከም ዓጋመ ርእየ ኣይፈልጥን ኢላትና ማለት እዩ ጁዲት። ሕጂ ወለድኺ ባህልና ከምዚ እዩ እንዳበሉ ኣዕብዮምኺ። ኣብ ወጻእ ወይ ኣብ ውሽጢ ዓዲ ክኸውን ይኽእል። ንስኺ እውን ንደቅኽን ውላድኪ ከምኡ ተዕብዮም ኣለኺ ማለት እዩ። ስለዚ እንድሕር ከምኡ ኮይኑ ኢትስ ኦኬ። መቸስ እቶም ወለድኺ ምናልባት ናይ ሕጂ ዘሎ ወለዶ እቶም ወለድኺ ኣብ ወለዶም ነቶም ወለድኺ ነጊሮሞም እዮም። They are ancestors። ስምዒት እዩ ኢልክኒ። ኦፍ ኮርስ ስምዒት እዩ። እቲ ስምዒት ግን ከምዚ እንታይ እዩ ዝበሃል? ጀነሬሽን ድሪሊንግ ዝበሃል? ፕሮፕ ድሪሊንግ ይበሃል። ኣብ ዝኾነ ወግዒ ኣለሲ ከም ቡምባ እንዳወሓዘ እዩ እኮ መፅዩ። ካብ ወለዶ ናብ ወለዶ እዩ ዝመፅእ እቲ ስምዒት ምሽ። ስለዚ ካብ መን ከም ዝተቐበልክዮ እንድሕር ፈሊጥኪ፣ ወለድኺ ነጊሮምኺ፣ ናይ 40 ዓመት ኣይወግዕን ዘለኹ፣ ናይ 50 እውን ኣይወግዕን ዘለኹ። ኢንፋክት ኣንሴስተርስ ኦፍ ኣንሴስተርስ ኣለዉ እዮም ማለት እዩ። ስለዚ ናይ ወለድኺ ወለዲ ፎርፋዘርስ ዘለዉ ጠይቕኪ ምስ ነገሩኺ፣ ንወለድኻ ጠይቆም ክነግሩኻ እዮም፣ ሕተቶም ከዘንትውልካ እዮም ተባሂሉ ተጻሒፉ ምሽ ኣሎ፣ ሕተትዮም ክነግሩኺ እዮም። ኣነ ተጋግየ እንተኾይነ ድራሮም ወድኣሎም ዓሻ መሲልካ ዝበልክዮ ከኣ ዓሻ መሲል ኣነ ድራርኩም ክውድኣልኩም ኣይደልን፣ ናይ ማንም ሰብ ድራር ክውድእ ኣይደልን እየ። እቲ ሓቂ ከም ዘላታ ኮፍ ትብል እያ። ሓደ ሓደ ግዜ ሓቂ ስለ ዘይንደልዮ፣ ንኣብነት ኣነ ዘላትኒ ዓዲ ወይ ከዓ ዘለኒ ማሕበረሰብ ጽጉም፣ ዘላትኒ ዝወለደትኒ ኣደይ ድኻ ስእንቲ እንድሕር ደኣ ኮይና፣ ካብታ ሃፍታም ሰበይቲ ከም ዝተወለድኩ ኣምሲለ ንኽረአ ክፍትን እኽእል እየ፣ ግን ኣይተወለድኩን። እቲ ሓቂ እዚ ብኣንጻሩ እዩ። ስለዚ ዓጋመ እንድሕር ኮይንኪ፣ የስ በቃ ዩ ኣር ዓጋመ፣ ትውልድኺ ማለት እዩ። ዓጋመ ማለት ከዓ ትግራዋይ ማንነት ነጊረኪ እየ። ኣብ ዓድዋ ተፈጠረት፣ ናይ ዓድዋ ዝነበረት ከባቢ ገለገለ ክትከውን ትኽእል እያ እታ ዓዲ። እቲ ሕጂ መጸውዒ ዘሎ ኢንክሉሲቭ ጸዊዕዎም ዘሎ ከባብታት ነቶም ብማንነቶም ተጋሩ ኢና ኢሎም ዝኣምኑ፣ ትግርኛ ዝዛረቡ፣ ናይ ትግርኛ ባህልን ላህይን ውበትን ጽባቐን መልክዕን ዘለዎም፣ ደርፎም፣ መልክዖም፣ ሓዳሮም፣ ተስካሮም፣ መርዕኦም፣ ሃይማኖቶም፣ ኣካይድኦም፣ ዓውዶም፣ እኽሎም፣ ኣዘባብጥኦም፣ ኩሉ ነገሮም ማለት እዩ ዝመስሉ ህዝብታት ኣብ ማእኸል ጠቕሊሉ ኢና ንሓስብ። ኣይ ኣጠቓልልን ክኸውን ይኽእል እዩ። እዚ ኩሉ ግዜ ሓቂ እዩ ማለት ኣይኮነን። ብሓፂሩ ከዓ ነጊረኪ እየ፣ ኤርትራ ካብቲ ምስረት ቀሊል ዓመታት ኣይኮነን። ከም ሃገር ካብቲ ሪኮግናይዝ ተገይራ ካብቲ ምስረት ቀዲሙ እውን ኣብ ትሕቲ ባዕዳዊ መግዛእቲ ካብ ትኣቱ ዝተፈላለዩ ስራሕቲ ከዓ ተሰሪሖም እዮም። ስለዚ ናይ ባዕላ ዝኾነ ሃገራዊ መንነት መስሪታ ትነብር ዘላ ዓዲ እያ። ሉዓላዊት፣ ሉዓላዊ ግዝኣት ዘለዋ፣ ዶብ ዘለዋ፣ ኣብ ኣሰፍር ህዝቢ ዘለዋ እያ። ብዙሓት ከዓ ትሽዓተ ዝኣኽሉ ዝተውፃፅኡ ነዛ ዓዲ እዚኣ ክምስርቱ እንተለዎ ማለት እዩ፣ ብሓባርን ብሓድነትን ዝመስረትዎ ዓዲ እያ። ኣብዚ ይኣምን እየ። ትግርኛ ዝበሃል ብሄር ካብ መዓዘ ጀሚሩ ትግርኛ ምፅዋዕ ጀሚሩ እንተኢለኪ ዘይትምልስዮ ነገር ስለ ዝኾነ ኮፍ ምባል እያ። ስለዚ እዚ ንወለድኺ ስለ ዘይሓተትኪ እምበር ንዓይ ዝቐለለ ነገር ኮይኑ ምረኸብክዮ ነርኪ፣ ንዓይ እውን መቕለልክለይ ነርኪ ስራሕ ማለት እየ። እዚኣ ከም ፅላኣት ኣይተሓዝያ፣ ከም ሓቂ ሓዝያ። ተሓስየ ድማ ኣረምያ ሕጂ እውን። እስኪ ዳህላካውነት ዕንደራ ይበሃል እዚ። ዳህላካውነት ዕንደራ፣ ዳህላካዊ ዕንደራ እንታይ ማለት እዩ? ማዕበል ሓደ ሓደ ግዜ ግን ማለት እዩ ፋራ ይሰልጥን፣ ፋራ ይሰልጥን። ኣደይ ትሙት፣ ኣነ ንባዕለይ ክሰልጥን ከለኹ ብዙሕ ነገር ገይረ እየ ማለት ከምዚ ሕጂ ዘለኹዎ ንእሽትለይሲ ሕጂ እውን ገና እየ፣ ክተርፈኒ መዓት እዩ ማለት ምስ ሓደ ወዲ ኣስመራ ወይ ምስ ሓደ ወዲ ኣራዳ ወዲ ኣዲስ ኣበባ ኮፍ ተቢልካኒ ሸይጥኒ ክኸድ ይኽእል ምናልባት፣ ግን ከምዚ ዝበለ ከዓ ኣይፈልጥን። ሕጂ ኣነ ካብታ ዝመፃ ኩላ ናይ ገጠር ዓዲ ናይ ትግራይ ናይዚ ትርሕቕ እያ ኢለ ኣይግምትን። ማይ ድማ ዲኹም ትብሉ ሓቂ እሞ ማይ ድማ ርሕቕቲ ድያ? እስኪ ፀሓፏ እታ ነዚ ይፈልጦ ኮይነ ናይ ብሓቂ ካብኡ ትርሕቕ እያ ኢለ ኣይግምትን። ግን ከመይ ገይሩ ሰብ ኣብ ጃኩዚ መሳጅ ኣትዩሉ ዝፀንሐ ቦታ ምፅኡ ኢሉ ሲ ከምዚ ገይረ፣ ከምዚ ገይራ ንዓይ እንታይ ኢሉ ኸ እዩ ነታ ሰበይቲ ቆሪፅዋ? እታ ሰበይቲ ሕጂ እንጀራኣ ስለ ዝኾነ እምበር ሲሪየስሊ ኣብ ከምዚ ዓይነት ስራሕ ትሰርሕ ጓል ኣንስተይቲ ከምዚ ዓይነት ማለት ኦልሞስት ዳርጋ ናይ ፕራይቬት ስራሕ ኣይኮነን፣ ግን ብጠቕላልኡ ክንሪኦ ከለና ፕራይቬታይዝድ ዝኾነ እዩ። ምክንያቱ ጥራሕኻ ወፂኻ እያ ትድረዝ። እንታይ ስለ ዝበላ እያ፣ እንታይ ገይሩ እዩ ኣሚንዋ ኣይፈልጥን። ድኽነት ዓይኒ ይጥፋእ። ዝኾነ ቅርሺ ግዛዕ ዶላር ክበኪ ኢልዋ ክኸውን እምበር ርግፀኛ እየ ንሳ ንባዕሉ ተሪኣቶ። እዚኣ ከዓ ልኢኹላ ገና እዚ ሓሰር እናበልዐ ክልእኸልና ይኽእል እዩ። ከም እንታይ እያ ዝገብራ? ኣታ ማዕበል ግደፍ ግደፍ። ሰብ የብላ እንዲ ኣሕዋት የኮና ቦራይ ዚበት ሓፍተይ ከመይ ኢለ እሞ ስግም ኣይስምዖም እንዲ እዋ ኩሉ ሰብ ኣበይ ደቂሱ ኣሎ? ሸር በልዎ፣ ሸር ክብል ኣይክእልን። ሸር በልዎ ኣብ ኩሉ ይስምዕዎ ኩሎም። እሺ። ንኩሎም ጸዓዱ ምሳኹም ዘለዉ ኣርእይዎም። ኣብ ጎደና ወፂኹም ኣነ ናዚና በልዎም፣ ናዚና በልዎም። በጃኹም ከም ጌርኩም ናዚና በልዎም ፕሊዝ። ዋይ ኣነ ኣዳ ኣዳስ ሓዊ ኣለኹ ኮይነ እምበር። እሺ ሓውና ማዕበል እንታይ ገይሩ? ነሽነሽ ተዛሪቡሉ እዩ፣ ሰሚዕኹም ኢኹም። ግን ስኢለ ከም ርእይቶ እስኪ ነሽነሽ ንባዕሉስ ከም ርእይቶ ፍትሒ ይብል ኣለኹ እንድዩ። እወ፣ ጽቡቕ እዩ። እሺ። ኩሉ ዝቐነየ ምስ ህግደፍ ግጭት ኣብ ቱርኪ ኣብ ምዝዋር እዩ ዝርከብ ዘሎ። እዝግያ ተተባዓዲ እስኪ ኣቲ ሕቑቕ ኣይሰብርዮ፣ ኣቲ ሕቑቕ ኣይሰብርዮ። ዋይ ኣነ ብርኩታን ቅጫ እናበልዐት ዝዓበየት ሕቖ ኳዕ ክብል እዩ ከም እንታይ እዩ ዝበሃል? ከም ቃንጫ ዓይሎ ድዕምስ ክብል እየ ማእኸል። ኣቲ ግደፊ ልስሉስ እዩ መሲልክ ዘሎ ንስኺ ጂምናስቲክ ግዛዕ ምዛዕ ገለ ርእይዎ ይፈልጥ። ወይለ ወይለ። እዋይ በዓላተይ ኩስቶ፣ በዓላተይ ኩስቶ ገንዘብ ክንበላለ እያ። ገንዘብ ክንበላለ እያ። ጽቡቕ ገይረ ማዕበል እዛወረሉ ኣሎ። እሺ። እዝግያ፣ እዝግያ፣ እስኪ፣ እዝግያ። ወይ ዳዊ ሓፈርና ወፅእ፣ ከም ሓፈርና ወፅእ። ሓፈርና ወተሰከፍና ጥራሕ ኣይኮነን። ተሰከፍና ወጎየና ኣሎ። ወስኸሉ እዚ በቃ የጉየና ኣሎ። ወጉሃይና እውን ወስኸሉ ያ። መጉሃየ ወሊደ፣ መጉሃየ ወሊደ። ተመቦ ብቐዳማይ ዘጉዕ ዝነበሩ እሞ ከመይ ዝኣመሰሉ ጨዋ ሰብኣይ ምዃኖም ኣይፍለጡ ካብ ገጾም። ገና ኢኖሰንት ምዃኖም ይፍለጡ በቃ። ግን ንሱ እንታይ እዩ? እንታይ መዓት እምላኽ? እንታይ እዩ በቃ ሒዚስ ሰይጣን ትፈስወልካ ከምዚ ዓይነት ስራሕ ትሰርሕ እምበር። ጉዳም፣ ጉዳም ኢሉ። ቸላ። ኣነ ዓዲ። ወይ፣ እሞ ዕድመ ዘይብካ ሳይ ዘይትርኢ። ዘይትርኢ የለን። ተዛውሩ እንዳ ዝሓወይ ገንዘብ ህግደፍ እዩ። ብልዓይ ዳ ጽቡቅ። ብልዓይ ዶ ተትብዎ? ሓራይ ማዕበል ክፍላይ ቢቶ። እሺ፣ ብዙሓት ሰባት ግን ብሲሪየስ እዮም ሒዞሞ ዘሎ፣ ማለት እዚ እንዳቀለድኩ እየ መወዳእቱ እንዳቀለድኩ ኣነ፣ ምክንያቱ ክትቅልድ እዩ ዘለካ። እንታይ ቅንእኽዮም ስለልና ኢልና ኢና እምበር እዚ እኮ ክንደይ ዝበሃል ነገር ነይሩ፣ ክንደይ ክንደይ። ግን በቃ ናብ ሕማቕ ኩላህና ንምነዮ ህይወት እዩ። ኤኒዌይስ ኩላህና እኮ እዚ ህይወት እዚ ንምነ ኢና፣ ግን ቢሃይንድ ዘ ሲን ክኾን ኣለዎ። እሞ ቢሃይንድ ዘ ሲን ዘገበርካዮ ነገር ከዓ ተቐሪፅካ ተምፅኦ ዋጋ ኣይነበሮን። ብዙሓት ሰባት ከዓ ተቆጢዖም ኣለዉ። እስኪ ከም በዓል መን እዩ ሽሙ ዝሓወይ? ኣንቱም ዓገብ በሉልና። ማለት ሲ ግጥምቲ እንድያ፣ ብድሕሪኣ እንታይ ከም ዝመፀት፣ እንታይ ተቆሪፃ ኣላ ብድሕሪኣ፣ ብድሕሪ እቲኣ ቪድዮ እንታይ ይመፅእ ኣሎ ሲ፣ ዝሙት ትልጥፍ ባዕልኻ፣ ዝሙት እንታይ ይበሃል እዚ? እታ ሃፒ ኢንዲንግ ስሕብ ኢልካ ደይ ትገብራ? በቃ ዘይቲ ደይ ትቕይር፣ ብጭንቀትን ብገለን መይትካ እንተሃሊኻ ሲ ሕብእ ኢልካ ከይቀዳሕካ ከይለጠፍካ እታ ዝሙትካ እቲኣ ሃፒ ኢንዲንግካ ወይ ደይ ትውድእ። ዘይትውድእ። እሺ ሓራይ። እሺ፣ ሓደ ሓደ እምኒ ዝድርቢ ሞተ ኢሎም እውን ዝደርፉ መፂኦም ኣለዉ ማለት እዩ። እምኒ ዝድርቢ ሞተ። እዚ ከዓ ክንዲ ገለ ዝኸውን ሰብኣይ ማለት እዩ። ዓይኑ ንእሽለይ ተኳሒሉ፣ ፀጉሪ ገለ ፅብቕ ብቕ ኢሉ፣ ንወለዲ ረሲዕዎም እዩ። እምኒ ዝድርቢ ሞተ ይብል ኣሎ። ምስኣቶም ኮይኑ ንሱ እውን ዕሸሙ እዮም፣ እንታይ ዘይገበረ ዋላ ሓንቲ ነገር የብሉን። ፅቡቕ እዩ እቲ ሓሳብካ። ስኢለ ኣነ ዝርእየካ ከም መንእሰይ። ክሞተልካ ዝደለኻዮ ሞተ ይበል። ዜጋ ክሞተለይ ዝደለዮም ይመውት ኣሎ ይበል። ይመውት ኣይኮነን ዘሎ ግን ይብህግ ከምኡ ኢለ ኣነ። ሓራይ በቃ እዚ ገራሚ ገራሚ ዝኾነ ደርፊ ኢና ንሰምዕ ዘለና። ኤኒወይስ ናይቲ በዓልካ ነቲ ባንዴራኻን ኣይኮንኩን። ኤኒወይስ በቃ ግን ክንዲ ገለ ኮይንካ እምኒ ዝድርቡ ሞተ ኢልካ ሕጂ እውን ገና እዩ ባህሪሮም እዮም ዘለዉ። ደርቢልና ድዩ ናይ ቅድሚ ሕጂ ዝነበረ እዩ እቲ ደርፊ ይመስለኒ እምበር ሕጂ ብርጌድ ንሓመዱ እምነ ይድርቡ እዮም ዘለዉ። ደርቢልና እያ እኒኦ ተዛዘረባ ግን መከራ እኮ እዩ። እንታይ ጎረቤትካ ጥዑይ ይግበረልካ ሰላም ክትድቅስ ደወሉ ወለዲ። እንታይ ወሪድኩም ዘሎ ደለይቲ ፍትሒ እስኪ? እሺ፣ ሓደ ሓድሽ ሎቢስት እንዲ እዚ እንሆ እኳ ተራኺብና ኣለና ምስቶም ሎቢስታትና ኢሎም ማለት እዩ ይገልጹ ኣለዉ በዓል መምህር በየነ። ቃል ብተግባር ዝተባህለት ዘረባ እዛ ጉዳይ እዚኣ ቃል ብተግባር ኢሎም ገሊጾማ። ቅድሚ ሕጂ ኣብ ብራኸ ሾው ካብ ዝተዛረቦ ዘረባ እዩ ነይሩ ማለት እዩ። ስለዚ እቲ ላዕለዋይ ቃል እዩ፣ እቲ ታሕተዋይ ተግባር እዩ። ቃል ብተግባር ማለት ከምዚ ጌርና ኢና ኣምፂናልኩም። ስለዚ ንሕና ዘሎ ስርዓት ኣብ ዝተኣለየሉ ግዜ ኣይኮናን ብዛዕባ ምስግጋር ክንዛረብ። ኩሉ ብማዕረ ኢና ንወስዶ። ንዓለም ኣየናይ ተቕርበላ? ብሓባር ዲኻ ተቕርበላ? በበይኑ ኢኻ ተቕርበላ? ኣነ ኩሉ መድረኻት ተሓቲተ እየ። ፖለቲካ ዝግበረሉ ዝበሃል ፕላትፎርም ኤውሮፓ ሕብረት እዩ፣ ስቴት ዲፓርትመንት እዩ። ዕድል ረኺበ ኣትየ እውን ተዛሪብና ኢና ምስቶም ፖሊሲ ሜከርስ ዝበሃሉ። ኤርትራ ከመይ ጌርና ኢና ነሰጋግራ? ጽቡቕ እዩ። ከመይ ጌርና ኢና ነሰጋግራ ዝብል ተዘራሪበሉ እየ፣ ብዙሕ መድረኻት ተረኺበ እየ ዝብል ነይሩ። ሕጂ እውን የወግዕ ኣለኹ እየ። እቲ ዋና ዘረባ ግን እቲ ኮምፓሪዝን ናይቲ ኤዲቲንግ ናይቲ ናይ ሕጂ ቪድዮ ተረዲእኩም ኢለ ይግምት። ቅድሚ ሕጂ ከምዚ ኢሉ ነይሩ፣ ሕጂ ከ ኣብዚ ይርከብ ንምባል ዝመፀ እዩ። ካሊድ ዓብዱ ብጣዕሚ ጎበዝ እዩ፣ ጎበዝ ሰብ እዩ፣ ርድኢቱ ትኽክል እዩ። ኩሉ ግዜ ካሊድ ዓብዱ ኣነ ኩሉ ግዜ ዋላ 100 ፐርሰንት ተዘይበልኩ ግን ካሊድ ዓብዱ ጎበዝ ካብ ዝበሃሉ ሰባት ሓደ እዩ። እስኪ ኮንካ ተድሕና ሃገርን ህዝብን እዩ ዘለካ እምበር በይንኻ ንስኻ ተድሕኖ ህዝብን ሃገርን ኣይህሉን እዩ። ስለዚ ሽዑ እንታይ ክትቅፅል እያ? ኩሉ ሸሻንጥኡ ሒዙ ክኸይድ እዩ። ኩሉ ለሎቢ ክቆፅር እዩ። ኩሉ ንሓደ ኣባል ኮንግረስ ሽዱሽተ ፓርቲ ከይደን ክረኽብኦ ክጅምራ እየን ማለት እዩ። እዚ ክተርፍ እንዲ ዘለዎ ጥርንፍ ኢልካ ካብ ኩሉ ዋፂኻ ብሃገር ደረጃ ዝምስል ሓይሊ እኮ እዩ ክኸይድ ዘለዎ። ስለዚ በበይንኻ ኣይኮነን ክኸውን ዘለዎ፣ ጥቕልል ኢልካ እዩ ክኸውን ዘለዎ። ንተሰማዕነቱ፣ ንሕትኡ፣ ንመልሱ እውን፣ እቲ ዝተመለሰ መልሲ እውን ከምዚ ብግሩፕ ብኮምፖነንት እንዳኾንካ ተትኸይድ እዩ እቲ ዝሓሸ። ተዘይኮይኑ ተባጣጢስካ ተባጣጢስካ ዋጋ የብሉን። ቅድም ተዛሪበ እየ፣ እንዳተባጣጠሰ እዩ ዘሎ ብዙሕ ሰብ ማለት እዩ። ንወያነ ከም ፀፀር እሱ ተወፂልና ሰላም ኢና፣ እንኳዕ ወፀልና ዓይነት ከማን ኢኻ ተዛሪብካ ኣብ ዝገበርካዮ ኢንተርቪው። ሓቀይ ምሽ? ከመይ ደኣ ሕጂ ብሓንሳብ ንክትሰርሑስ ሰላም ኢና ንድግፍ ትብሉና ኣለኹም? ንሕና ክንቅበሎ ኸ ከመይ ኮይኑ ይስምዓኩም ኣሎ? ከም መንእሰያት ቅድሚ ሕጂ ንዓኻ ሰሚዕናካ ነርና ሕራይ፣ ሕጂ ኸ ንዓኹም ክንሰምዕ ኢና ሕራይ እንዳበልና ክንከይድ ማለት ድዩ? ከረድእከ ጽቡቕ። ኣነ ብዓቢ ኤርትራ። ኤርትራ እባ። ኤርትራ እባ። ህዝቢ ኤርትራ ዶ ዓቢ ኣነ? ዋይ። ጨሪስካ ጨሪስካ ኣብ ምስቲ ህዝቢ፣ ህዝቢ ኤርትራ። ህዝቢ ኤርትራ። ኣነ ነፍሲ ወከፍ ኤርትራዊ ሓንቲ ሳዕሪ ኣነ ይተርፍ። እዚ ረብሓ እዚ ንህዝቢ ኤርትራ ደርብሖ ተኮይኑ ናይ ሃገራዊ ድሕነት ጉዳይ እዩ ኢለክ እኮ ምሽ? ኦኬ? ኦኬ። ስለዚ ኣነ ኣይዓብን እየ ካብ ኤርትራ። ኤርትራ ትዓቢ ተኮይና ፖሊሲ ፖለቲካዊ ፖሊሲ፣ ፖለቲካዊ መርገፂ ናይ መንግስቲ ኤርትራ ክትስዕቦ ጥራሕ እዩ ዘለካ። ራይት ኦር ሮንግ ኢልካ እዩ ጀነራል ስብሓት ኤፍሬም። ቁኑዕ ይኹን ጌጋ ወትሮ ሃገረይ ትኸይድ። ኦኬ፣ ስለዚ መንግስቲ ኤርትራ ንሃገራዊ ድሕነት ዋላ ቀይሕ መብራህቲ ክሰግር ይኽእል። ንሃገራዊ ድሕነት እየ ዝብለክ ዘለኹ። ኣስተውዕሊ። ንሃገራዊ ድሕነት ንሕና እውን ካልእ ክንገብር ንኽእል ኢና፣ መሳርሕትና ማለት እዩ። ሓራይ ማለት እቲ መጀመርታ እዋን ሕጂ ኣብዚ እዩ እንታይ ዝበሃል፣ ኣነ ደይ ዓቢ ህዝቢ ማለት ናብ ምንታይ ኣፀጊዕዎ መሲልኩም? ኣፒል ቱ ፒፕል ፋላሲ እዩ ናይዚ ወግዒ ናይዚ ቀጥታ ማለት እዩ። ቀጥታ ናብኣቶም ከዓ ኣፀጊዕዎ። ናይ ፋላሲ ዓይነት ሓደ እዩ። ካብቶም ናይ ስሕተት፣ ናይ ሎጂክ ስሕተታት ሓደ ሲ ወይ ከዓ ናይ ፋላሲ ዝበሃሉ ኢሎጂካል ካብ ዝኾኑ ሓሳባት ሓደ ናይ ዝሓውና እዩ። ኣፒል ቱ ፒፕል ይበሃል። ኣፀጊዕዎ ናብ ሰብ፣ ሕጂ እውን ናብ ህዝቢ ኣፀጊዕዎ ማለት እዩ። ኣነ ደይ ዓቢ ንሳቶም፣ ንሳቶም። ስለዚ ንሳቶም ዝበልዎ እየ ክሰርሕ ዘለኒ። መጀመርታ ትብሎ ዝነበርካ ሓሳብ ኣንፃሮም ድዩ ነይሩ? እዋ ኣንፃሮም እዩ ነይሩ ኢልካ ክትብገስ ኣለካ መጀመርታ። እዚ ስሕታን መዓልቲ ውዒለ ዝወዓልክዎ እዩ ኢልካ መጀመርታ ክትብገስ ኣለካ እምበር፣ እቲ ሕጂ እውን እንዳተጠዋወኻ ሓሙሽተ ግዜ እንድሕር ኮይንካ ሰብ ኮንቴክስት ናይቲ ትዛረቦ ዘለካ ዘረባ ንምሓዝ ስለ ዘፀግሞ ኣይክርድአካን እዩ። ካብኡ ካልኣይ ከዓ ከምዚ ዓብዪ ወግዒ ዘለዓልካ፣ ኣነ ደይ ዓቢ እዚ ህዝቢ፣ ብሱር ምስቲ ህዝቢ ዓርስኻ ዘይምውድዳር እንዲ፣ ምስቲ ዓዲ እውን ኣይተወዳድርን። ሓደ ንስኻ ኢኻ ብሱር። ስለዚ እንታይ እዩ ዝበሃል ኣሎ? ሎጂክ ንሕና ክንምሃር ከለና ፕሮግራሚንግ ላንጉጅ ኦልዌይዝ ትሩ ዝበሃል ኣሎ፣ ኩሉ ግዜ ሓቂ ዝኾነ። ንኣብነት ሓደ ማዕረ እዩ ሓደ ተትብልስ መዓዝ ሓሶት ይኸውን? ማንም ግዜ ሓሶት ኣይከውንን። ኩሉ ግዜ ትሩ ማለት እዩ። ሕጂ ከዓስ ኩሉ ግዜ ሓቂ ዝኾነ ነገር ኣልዒሉ ናብቲ ኩሉ ግዜ ሓሶት ዝኾነ ነገር ኣላጊቡ ክዛረብ ክፍትን። ኖ፣ ኖ፣ ከምኡ ኣይኮነን እቲ ስነ መጎቱ። ሓሳበይ ቀይረ ብከምዚ ብከምዚ እየ ሓሳበይ ቀይረ ዘለኹ። ኣነ ተረዲኡኒ ኣሎ፣ ግን ካልኦት ሰባት ንኸረድኦም ምናልባት እንተኾይኑ እዩ። ሕጂ እውን ግን ዘይተረደእካ ተኾይኑ መበል ሳልሳይ ናብ ካሊእ ሓሳብ ከም ዘይትቕይር ርግፀኛ ስለ ዘይኮኑ ሰባት በቲ ኣነ ዝበልኩም ጥራሕ ተዘይከድኩም ዝብል ወግዕኻ ትገድፎ እዩ ዘለካ ማለት እዩ። ወይ ከዓ ሞስት ፕሮባብሊ ከዓ መወዳእታኻ በዚ ኣካይዳ እዚ ተቐፂልካ ተኣማንነትካን ሓላፍነት ትወስደሉ ዘረባን ስለ ዘይህልወካ ክረዲቢሊቲኻ እንዳወሓደ ከም ዝኸይድ እውን ክትፈልጥ እዩ ዘለካ እዩ። ኣነ ግን ኣብርሃ ገብረ ዝዛረብ ዘሎ እዩ ጥዒሙኒ ነይሩ ድምፁ። ንበይነይ ድዩ? ናይ ኣብርሃ ገብረ ድምፂ እዩ። ሓው ድዩስ? ኣይ ዶንት ኖው፣ ግን ኣይፈለጥኩን። ከመይ እዩ ትወግዖ? እሺ፣ ረእዩ፣ ረአ፣ ረአ። ካብ መፃወድያ ንምህዳም ናብ መፃወድያ እንዳኣተኻ እዩ። መፃወድያ እትመልሰሉ መፃወድያ እንዳሰራሕኻ እዩ። ስለዚ ኣነ መፃወድያ ፃውደሎም ኣለኹ እንተይኮነስ ርትዓዊ ዝኾነ ኣደታት እየን እተን ኤርትራ ዘለዋ። ርትዓዊ ንግበሮ እያ እኮ። ኣነ ዝበልክዎ ይኹን ይበል። ኣበይ ሃይለ ከምኡ ኢሉ እንተኢልኩሞም ሰየምፅልኩም። ቡብ ይብሉ ግን ኣብ ማሕበራዊ ሚድያ። እዚኣ እያ። ሕጂ ነዚኣ ጥንቃቐ ክንገብረላ ኣለና። ራእይዎ ሓደ፣ እሺ። ከምዚ ሂድን ጂር ምዃኑ ትፈልጥዎ፣ በቃ ዝዛረቦ ዘይፈልጥ ምዃኑ ትፈልጥዎ። ካብ ሓደ ርእሲ ናብ ሓደ ርእሲ፣ ካብ ሓደ ርእሲ ናብ ሓደ ርእሲ እዩ ዝኸይድ። ብዛዕባ ኣላማጣን ጌታቸውን ክዛረብ ጸኒሑ ናብ ጽምዶ መጽእ፣ ካብኡ ጽምዶ ይርስዖ፣ ናብ ኣላማጣን ናብ ገለ ንመጽእ፣ ካብኡ ናብ ካልእ ይኸይድ፣ ከምኡ እንዳበለ እዩ። ዋላ ተሓጺቡ ኣይትገድፍ፣ ዋላ ብኣሲድ ከማን ሰቢንካ ክጸሪ ዘይክእል ሰብ እንድሕር ዳ ሃልዩ ኮይኑ ካብ ተጋሩ ደደብ ሚድያ እዩ። ብጣዕሚ ሓደ ብዕሉግ፣ ቅድሚ ሕጂ እውን ርኢኹሞ ኢኹም፣ ክቡራት ተኸታተልቲ ሶል ሚድያ። ኣነ ፍጹም ኣይወስዶን እየ። ፍጹም፣ ፍጹም፣ ፍጹም። ዋላ እግዚኣብሄር መጺኡ ከማን ምስ እዚ ሰብ እዚ ኮፍ ኢልካ ክትበልዕ ክሰቲ ከማን ኣይትኽእልን ኢኻ። ኣይ፣ እንዳረኣናዮ ሰብ ይዓብር ኣሎ። እምበኣር ብኣሲድ ሓጾ ወርቂ ጌርካዮ እምበኣር መወዳእቱስ። እምበኣር ብኣሲድ ኣይሕጸን ስያና ይዳን። ኣታ ከመን ዝበለ ዕንጉለ፣ እ? ዕንጉለ ንዕንጉለ እኮ እዩ። መከራ ዘርኩኻ። ብኣሲድ ሓጺብካዮ ይጸሪ፣ ገለ ገለ በቃ ተዛሪቡ ሞይቲ እዩ። ፈትን እስኪ። ሳልፈሪክ ዶ ይሓይሽ ናይ ናይትሪክ? ካብቶም ቅልል ዝበሉ ወይ ሲትሪክ ናይ ለሚን ብለሚን ይሕሽ። ኣይ የለኹምን፣ በቃ የለኻን፣ የለኻን ይብለካ ኣለኹ። ንስኻ እኳ ተሓጺብካ ክጸሪ እየ ኢልካ ይብለካ ኣለኹ። ኣነስ ሶሎ ሚድያ እኳስ በቃ ሓሳብ ለቢምካ፣ ለቢሙ ኢልና በቃ ንሕና ተገሪምና ኢና ኔና ክሳብ ሕጂ። ሶሎ ሚድያ እኳ ለቢምካ ክትልብም ክኢልካስ ከመይ ካልኦት ሰባት ዘይልቡም ኢልካ ትሓስብ ንስኻ ብስሩ ተተሓስቦ ከ ማለት እዩ። ሶሎ ሚድያ ለቢምካ። ራያሲ ዓብዪ ብዕራይ ደኣ እምበር ዓብዪ ሰብ የለ ኢሎም ሚድያ መሕላልፎሞ። ዘሕዝን እዩ። ናይዞም ወላዲ ዘረባ ስምዕዎ። እወ፣ ከምዚ ኣይትበሉ ኢለ ክንደይ ግዜ ተዛሪበ ነይረ። ዓዲ እንዳልዓልኩም ከምዚኦም ቶም ዓዲ፣ ከምዚኦም ቶም ዓዲ እንዳበልኩም ትዛረቡ። ኣነ ኣይ ዶንት ኖው ከመይ ዓይነት ብስሩ ድንሾ ኣተ ትኾኑ እዩ። ዓዲ ዶ ከምዚ ጌርካ ኣልዒልካ ኣቦ ጎቢልካ ይጽረፍ እዩ? ከምዚ ኢሎም ዝጻረፉ በዓል ሃይለ ደደቢት እዮም ነይሮም። ባይዘወይ ንሱ እዩ ከምዚ በቃ ብዛዕባ ራያ ሕለፍያ ገለ ውዒሉ። ብዙሓት ከምዚ ዓይነት ህልወሳታት ዝዛረቡ ጸኒሖም። ዳሕራይ መወዳእቶም ስኳ ንባዕላቶም ምስ መጻቶም ሕጂ ክብሉ ጀሚሮም ኣለዉ። እዚ ደ የሕዝኒ። ይሕዝን እምበር። የሕዝን ደ የሕዝኒ። ይሕዝን። ብጣዕሚ እዩ ዝገርም። ህዝቢ ራያ እምበኣይ ካብ ማንም ይኹንም ካብ ማንም ብላዕሊ ዝሰርሐ ህዝቢ ራያ እዩ። ብጅግንነት ክቆርሐልኻ ክኽእል እየ። ህዝቢ ራያ ወይ ከዓ ህዝቢ ደቡባዊ ዞባ ኣይኮነን ዲ ትግራይስ ዲ ኢትዮጵያ ሙሉእ ካብ ባዕዳዊ መግዛእቲ ነፃ ዳውፀአ ህዝቢ ራያ እዩ። ስለዚ እቶም ወላዲ ዝብልዎ ዘለዉ ንትምክሕቲ ድጅሃር ኣይኮነን ማለት እዩ። እቲ ቀዳማይ መበቆል ቃልስታት እንደርታ ክኸውን ይኽእል። ቀዳማይ ዝነበረ ተቃለስቲ ናይ በዓል ኣይተ ብላታ ሃይለማርያም ረዳ ማለት እዩ። ዝነበረ ቃልስታት ኩላኹም ትፈልጥዎ እንድሕር ደኣ ኮይንኩም ካብዚ ከባቢታት ዝበቆለ እዩ ማለት እዩ። ስለዚ ትዛረብዎ ዘለዉ ዘረባ ናይዞም ወላዲ ትኽክል እዩ። ናይ መን እዩ ትኽክል ዘይኮነ? ናይቶም ዶኳተር እዩ ትኽክል ዘይኮነ ማለት እዩ። ኣድልዎ ተደልዩ ጥራሕ እዩ ትግራዋይ ዝኾን ትፈልጥዎ ዘለኩም። ተፈትዩ እሱ ማለት እዩ። ልክዕ ከምዛ ናይ ወልቃይት ከይትበኽዩ ዕረፉ፣ ዕረፉ። ወልቃይት፣ ወልቃይት ኣምሓሩ ኢና እኮ እዮም ይብሉና ኣለዉ። ወልቃይት፣ ወልቃይት ይብሉና ኣለዉ። ዋይ፣ ዋይ፣ ብግብርኹም፣ ብኽፋእኹም፣ ብተንኮልኩም፣ ብሽርሕኹም ጠንጢኖምኹም፣ ተጸይፎምኹም፣ ሓዲጎምኹም ከይዶም። ሕዝለ ልህዝቢ ራያ፣ ልህዝቢ ራያ ተደጋጋሚ በደል፣ ተደጋጋሚ ወፅዓ ትገብሩ ኣለኹሞ፣ ናጋ ጉሓፍ የለ ራያ ይመለስ ከይትብሉ፣ ከይትበኽዩ። ጆ ባይደን የለ ወሪዱ እዩ። እዚ ትራምፕ እዩ፣ ትራምፕ ዝሰምዐኩም ተኣምር የብሉ። ትራምፕ የኾነ ናይኹም ናይ ዝኾነ ነገር ክሰምዕ ኣይደልን። እሺ። እወ፣ እስኪ እቲ ናታ ዘረባ በቲ ገለገሊኡ ትኽክል እዩ። በቲ ካሊእ፣ በቲ ሓደ ሓደ ነገሩ ግን ተፈራሪሕካ ዓዲ ኣይህነፅን እንድዩ። ተኸባቢርካ ዓዲ ዝህነፅ። ብመሰረቱ ኣነ ክኸይድ እየ ዝብል ዓዲ ማንም ተሓዛይ ከም ዘይብሉ ትፈልጢ ኣለኪ። እንድሕር ክኸይድ እየ ኢሉ ዝኾነ ዓዲ እንድሕር ዳንቂዱ፣ እንታይ ኢልካ ኢኻ ክትሕዞ? ብመሰረቱ ይጠቕመኒ እዩ ስለ ዝበለ እዩ ኣብቲ መሬት ዝነብር ማለት እዩ። ክንከይድ ኢና፣ ከምዚ ኢሉ ከምልጠኩም እዩ ገለገለ። ተፈሪሕና ኣይኮናን። ሓቂ ተዘራሪብና ኢና ክንከባበር ዘለና እዩ። ሓቂ ክንዘራረብ ተለና፣ እቲ ቅድም ኢለ ናይቶም ወላዲ ዝተዘርበ ዘረባ ወሲደዮ ኣለኹ፣ እቲ ናቶም ዘረባ። እቲ ናትካ ሓውሲ ምፍርራሕ እዩ። ከምዚ ኢልና ከይነምልጠኩም እዩ። ንሕና እውን ከይነምልጠኩም። ሰብኣይሲ እንታይ ኢሎም ገለስ ክልተ መሓዙት እንድዮም ነይሮም። ሕጂ ኣቱም እዮ ንዒዶ ይብልዎም። ይዝንጉዑ እቶም ሰብኣይ። ማለት ምግቢ እዮም ኣቕሪቦም እቶም ሓደ። ኣቱም ንዒዶ ዘንጊዖም ሕጂ እውን። ዋ፣ ኣቱም እዮ ክንደይ ትፈዝኡ ኢኹም ንዕባ ኢሎሞም። እንኳዕ ሰበይተይ ኣይኮንኩም ክፈትሓኩም ነይረ ይብልዎም ነቶም ሓደ ሰብኣይ ነቶም ዝዝንጉዕ ዘሎ ማለት እዩ። ኣነስ የፈትሓኩም ኢለ ንስኹም ጥራሕ ዲኹም ትፈትሑኒ ኢሎሞም። ሕጂ ድማ ሓደ ሓደ ግዜ ኣነ ክኸይድ እየ ክብል ከሎ መን ዘይኸይድ ዓዲ ኣሎ ይመስለካ? መን? ኩሉ ሰብ ክሓሶ ዘይክእል ነገር እዚ እዩ። ንሕና ከምዚ ኢልና፣ ከምዚ ኢልና ተወፂዕና ኢና ክንከይድና ይብል። ኪድ፣ ኣነ እውን ክኸይድ እየ እኮ፣ ይኸይድ እኮ እየ ዘለኹ። ንስኻ ጥራሕ ኮንካ ትኸድ ዘለኻ። ማለት፣ እቲ ሞሽን ከመይ ድዩ? ኣንጻራዊ እዩ። እታ መኪና ቦቲ እንዳኸደት ዋላ ኣነ ጠጠው ተዝብልሲ ሓዲጋትኒ ትኸድ ኣላ። ዋላ ይንቀሳቐስ ኣነ እምበር ብኣንጻራስ ትርሕቕ ኣለኹ፣ ይርሕቕ ኣለኹ ምሽ? ከምኡ ማለት እዩ። ዋላ ኣብ ዘለኽዎ። ሕጂ በይነይ እኮ እየ ገዲፍናኩም ከምዚ ጌርና ክንከይድ ኢና። ከምዚ እንተበለ ከምዚ ክንከውን ኢና ገለ ዝበሃሉ ወግዕታት እዚኣቶም ኣነ የስሕቑኒ እዮም። ከድካ ናብ ትኸዶ የለን፣ ትኸይድ ኢኻ ዘለኻ፣ ኣብዚ ዓለም ኣለኻ እንዲኻ ትኸይድ ኢኻ። ብስደት እውን ክትከድ ኢኻ፣ ብዓዲ እውን ክትከድ ኢኻ፣ ብሃገር እውን ምስረታ ክትከድ ትኽእል ኢኻ። ብብዙሕ ነገር እዩ ተካይዳ ማለት እዩ። ክንከይድና ኢልካ ኣይተፈራርሖን ኢኻ ነቲ ምሳኻ ዘሎ። ንኸይንኸይድ እሲ ሓቢርና ምእንታን ክንነብር ስለ እንጠቃቀም ከምዚ ከምዚ ንግበር። እዚኣ እታ መሰረታዊት ሕቶ። ጓልነይ፣ እሺ፣ በዚ ክንቅጽል ኢና። ኣብዚ ኸኣ ናይ ብሓቅስ ጀዝባታት ኢሎሞ። ብጣዕሚ እዩ የሕዝን። ነቲ መንእሰይ ኲናት ክለዓል የብሉን። ኣብ ማሕበራዊ ሚድያ፣ ነቲ ማሕበራዊ ሚድያ ተጠቒሙ ድምፂ ክንከውን ኣለና ነቲ ህዝብና። በቃ ንሕና ኲናት ኣየድልየናን ኢሉ ነቲ ህዝቢ ድምፁ ዘስምዐ እንታይ ይብሎ ኣሎ ስታሊን መፂኡ ማለት እዩ። ስታሊን ንቐደም ቀደም እዩ ተወሊዱ። ሕጂ ዘይተረድኦ ኣብ ቲክቶክ ዝውዕሉ ገለገለ እዩ ዝብል። ማለት ኣብ ዘመነ ሬድዮ እዩ ተወሊዱ። ምንም ግበር ኣይከኣልን። ሬድዮ እውን ብኣግባቡ ኣይነበረን። ሬድዮ እውን፣ እታ ሬድዮ ሓደ ጋዜጠኛ፣ እቲ ሓደ ጋዜጠኛ እውን፣ በቃ እንታይ እዩ ዝበሃል፣ ብስልጣንን ብኣፍልጦን እንዳተሾመ ዝመፀላ መወዳእቱ ገለ እዩ። ሎሚ ዘመነ ክእለት፣ ክእለትካ ኣብ ዝተፈላለዩ ፕላትፎርምታት እንድሕር ደኣ ክእለት ኣለካ፣ ካብ ትወፅእ ከም ትኽእል ዘብርሀ ግዜ እዩ እዚ። ማንም ሰብ ዝኾነ ክእለቱ ዓፅዩ ኮፍ ክብል ከም ዘይኽእል እዩ። ካብ DIY ጀሚሩ ማለት እዩ፣ do it yourself፣ ክሳብ ዝተፈላለዩ ነገራት ዝስርሓሉ ዘሎ ማሕበራዊ ሚድያ እዩ። ማሕበራዊ ሚድያ ብኣግባቡ ክንጥቀመሉ ክንክእል ኣለና ኢሎም ንዝተዛረቡ መናእሰይ ሞሳ ምስግና፣ በርትዑ ጎብዙ ደኣ እምበር ከምቲ ንስኻ ትዛረቦ ዘለኻ ኣይግብኦምን ነይሩ። ናይ ብሓቂ ማለት እዩ። እሞ ኸዓ ኲናት ይትረፍ ንዝበለ። ንስምዓዮ ግን እቲ ዘረባ ብጣዕሚ እየ ተገሪመ ኣነ እውን። እነ አብይ አህመድ ፕሮፓጋንዳ የተበላ ትውልድ ስታይ በጣም ሞት ነው። እሺ። ጦርነት አልፈልግም። እኛ በቃ ጦርነት በቃን የሚሉ ትግራይ ቲክቶከሮች አሉ። ትግራይ ጀዝባ ጀዝባ ልጆች። ማን የሚባለው በትግራይ በኩል ጦርነት ፈልጋለሁ ያለ መጀመሪያውንስ? ትግራይ በኩል ጦርነት ፈልጋለሁ ያለ? ትግራይ ጦርነት ፈልጎ ትግራይ የገባበት አለ? ደግሞ ቢዝነስ ነው እንደዚህ፣ በቃ ጦርነት አልፈልግም። እኔ ከዚህ በኋላ ለ80 ዓመት ምናምን ብዬ ምናምን፣ 80 ዓመት ነው እንትን የሚኖርበት፣ 80 ዓመትማ የለም እኮ። ትኽክል እዩ እኮ። ን80ስ በቃ ኣይነብርን እየ እንተኢሉስ ኣይነብርን እየ፣ ምንም ክኳሓል ክሰኣል የብሉን። ጮማ፣ ኣብዚ ወግዒ እዚ ሲ ብስሩ ናይቲ መንእሰይ ዘሎ ሓሳቡን ስነ ኣእምርኡን ኢቭን ዋላ ብካልኦት ሰባት ተላዒሉ ተዝኾን እቲ ሓሳብ እዚ እሞ ናይ ሓሶት መንገዲ ተዝኾን ንሕና ኣይንደልን ኢና ኢልና እምበር ንሕና ሲ ኣንጅምሮ ኢና ይበልና። ወይ ከዓ እቶም ካልኦት ትጅምሮ ኣለዎ እሞ ናባና ኣይትምፁ፣ ንሕና ክንጅምሮ ኢና እሞ ኣይንደልን ኣይኮነን ኢሉ እቲ መንእሰይ ማለት እዩ። ኣይንደልን በቃ ብሓፂሩ ሲ ጠጠው ይበል፣ ኣይንደልን ኢና። እንታይ ድዩ ተገይሩ ቅድሚ ሕጂ? ደስ ዓይንኹም ዓምቱ እሞ ኣተዓማማት ክፃወተልኩም ኢኻ ክትብለና ደሊኻ። ሕጂ እውን ቅድሚ ሕጂ እንታይ እንታይ እዩ ነይሩ? ከምዚ ዶ ኣይኮነን ነይሩ? እታ ናይ ቅድሚ ሕጂ ብክልቲኡ ወገን ፈኸራታት ነይሩ። ብዓድና በቕሊ ትሽለም፣ በዚ ታንክ ትሽለም፣ ገለ ፌደራል ፖሊስ ሓይሊ የርኢ ጨዋዳታት ገለ ገቲሮም፣ በቲ ደርፊ ይወፅእ፣ በዚ እውን ምፍርራሕ ኣፋና ዘረባታት ገለ ነይሮም። ድሕሪ ዘረባታት ናብ ኦል ኦፍ ሳደን ደቂስና፣ ኣብ ከተማ ሽረ ደቂስና፣ 23 ናይ መርዓ እንታይ እዩ ዝበሃል እናሰራሕና ሓዲርና። ጭራሽ ቪድዮታት ንጎ ትስእ እንተበልና ሰብ ሲሉ ተዋሕዋሕ ገለ እናተባሃለ ይታኾስ ሰብ ማለት እዩ። ከምኡ ደይኮነን ተጀሚሩ? ንምንታይ ኢኻ ተጨበርብር ዘለኻ ንስኻ? ንምንታይ ኢኻ ንባዕልኻ ትሕሱ ዘለኻ? ሕጂ ክጅመር ኣይደልን እዩ ትብል ዘለኻ ሲ እቲ ዘረባስ ማዕረ ደይኮነን፣ እቲ ፓተርን ንሱ ደይኮነን እዩ። ስለዚ እቶም መናእሰይ ኣብቲ ሰዓት እዚ ከምዚ ንሕና ውግእ ወዲ ውግእ ኣይንደልን ኢና ኢሎም ስለ ዝተዛረቡ ሰሪሕና ክንበልዕ ንደሊ ኢና። ምናልባት ከምቲ ንስኻትኩም ነቶም ኣብ ካልእ ዓዲ ዘለዉ መናእሰያት ዋላ ብብልሹው ኣእምሮ ምናልባት ከምቲ ንስኻ ትብሎ ዘለኻ ፕሮፓጋንዳ ተሰሪሖም ክመፁ ተኮይኖም እውን ከም ዘይንደሊ ንነግረሉ ዘለና መንገዲ ሲ እዚስ ናይ ጀዝባ ምልክት እዩ። ጀዝባ ክበሃል ዘለዎ ሕጂ ኣነ ዓብዪ ኢኻ ብዕድመ ብኩሉ ሓላፍነት፣ ግን ጀዝባ ኣብዚ ጉዳይ እዚ ጀዝባ ክበሃል ተሊእዎ ነይሩ ንስኻ ኢኻ ትከውን ነይርካ ማለት እዩ። ምንም ናይ ሓቂ ንምዝራብ ማለት እዩ። ስለዚ ኣብዚ ጉዳይ እዚ ከምዚ ንምንታይ ከምኡ ኢልኩም ተዛረብኩም ድዩ? ከምኡ ኢና ክንዛረብ። ድሕረ ደጊም ከምኡ ይኸውን ዘሎ። እቲ ማሕበራዊ ሚድያ ከምኡ እዩ። በቃ ፌስቡክ ከምኡ እዩ ክብል። ኩናት ኣይንደልን፣ ኩናት ኣይንደልን። በቃ ቲክቶክ ከምኡ ይኸውን፣ ዩቲዩብ ከምኡ ይኸውን። ክንደይ ነገር ይልውጥ ከም ዘሎ ኣብቲ ማእኸል ዓዲ ኣይትፈልጥን ኣለኻ ንስኻ። ክንደይ ደቂ ኣንስትዮ ተደፊረን፣ ክንደይ ገለገለ ተባሂሉ ድምፂ ይኸውን ከም ዘሎ፣ ክንደይ ናይ ክንደይ ሰብ ፀገም ይፈትሕ ከም ዘሎ እቲ ማሕበራዊ ሚድያ ኢንኬዝ ትፈልጦ ትኸውን ኢኻ። ግን ንጥቕምኻ ብዝምችወካ መልክዑ ፈሊጥካ ኣለኻ እምበር ረብሓ ናይቲ ካሊእ ህዝቢ ብኸመይ ናይቲ ኮሚኒቲ ሓድነት ከመይ ሓልዩ ክንቀሳቐስ ከም ዘለዎ እንድሕር ተዘይተረዲእካ እቶም መናእሰይ ትኽክል እዮም ዘለዉ። ዘይፈልጡ ኣይኮኑን፣ ንሶም እዮም ተዋጊኦም። ንስኻ ኣይኮንካን ኣብቲ ዓውደ ኩናት ነርካ። ካብኣቶም ንላዕሊ ካብቶም ተቃለሱ ናይ TDF ዘለዉ ቻለንጅ ዝጀመርዎስ ንስኻ በሊፅካ። እሞ ኣነ ከምኡ እንድሕር ኮይኑ ሽግር የብሉን። ዘይንሪኣ ሓቂ ዘይንሪኣ ኣብ ግዜኣ ማለት እዩ። ሓሶት ምዃና ግን ያው ግልፂ እያ። ንኩላኹም ርእቶታትኩም ፀሓፉ። ክብረት ያበለይ ስለ ትፅሕፉ ከዓ ኩሉ ሃናፂ ዘበለ ርእቶ ስለ ትፅሕፉ ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ደሓና ቀኒውታ። ቻው። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።